ሰላም፣ ከመይ ትኾኑ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ? ዜና ውሽጥን ወጻእን ሒዘልኩም ቀሪበ ዘለኹ ጴጥሮስ መንግስቴ። ኣርእስተ ዜና። ትማሊ ኣብ ዞባታት ማእከልን ዓንሰባን ብዝተገብረ መርመራታት 43 ዜጋታት ብኮሮና ቫይረስ ምልካፎም ተረጋጊጹ። ስፖርታዊ ፌስቲቫል ኤርትራውያን ነበርቲ ካርቱም ሱዳን ተኸፊቱ። ኣብ ንኡስ ዞባ ሻምብቆ ካብ እንስሳታት ናብ ሰብ ዝመሓላለፍ ሕማማት ንምክልኻል ወፍሪ ክታበት ተኻይዱ። ኢራን ናይ ጽዕነት መርከብ ደቡብ ኮርያ ኣብ ማያት ወሽመጥ ዓረብ ከም ዝሓዘት ኣፍሊጣ። ኣብ ሪፓብሊክ ማእከላይ ኣፍሪካ ኣብ ዝተኻየደ ምርጫ ፕሬዚደንት ፋውስቲን ቶዋዴራ ዳግማይ ተዓዊቱ። መንግስቲ ታይላንድ መልከፍቲ ኮቪድ-19 ንምቁጽጻር ህዝቢ ካብ ኣባይቱ ከይወጽእ ትእዛዝ ኣመሓላሊፉ። ኣብ ዞባታት ማእከልን ዓንሰባን ኣብ ዝርከብ መወሸቢ ማእከላትን ክፍልታት ተመላለስቲ ሕሙማትን ትማሊ 4 ጥሪ ብዝተገብረ ናይ ላቦራቶሪ መርመራታት 43 ዜጋታት ብኮሮና ቫይረስ ምልካፎም ተረጋጊጹ። ካብዚኦም 42 ኣብ ዞባ ማእከል፣ 19 ካብ መወሸቢ ማእከላት፣ 23 ድማ ካብ ክፍልታት ተመላለስቲ ሕሙማት፣ ሓንቲ ድማ ካብ ክፍልታት ተመላለስቲ ሕሙማት ዞባ ዓንሰባ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ዞባ ማእከል ተዓቂቦም ዘድሊ ክንክን ክግበረሎም ዝጸንሑ 18 ዜጋታት ሓውዮም ነናብ ቤቶም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 1363 በጺሑ ኣሎ። 694 ካብዚኦም ሓውዮም ዝተፋነዉ፣ ሰለስተ ብሞት ዝተፈልዩ፣ 666 ድማ ገና ኣብ ሆስፒታላት ተዓቂቦም ዝርከቡ እዮም። ብምትሕብባር ኤምባሲ ኤርትራ ኣብ ሱዳንን ማሕበረኮም ኤርትራውያን ነበርቲ ካርቱምን ከባቢኣን ዝተወደበ ስፖርታዊ ፌስቲቫል ብ30 ታሕሳስ ብልዑል መዓርግ ተኸፊቱ። ኣብዚ ብውድድር ንዋንጫ ፈንቅል ጀሚሩ ክሳብ ዋንጫ ናጽነት ዝቕጽል ስፖርታዊ ፌስቲቫል ብኤርትራውያን መንእሰያት ዝቖማ 12 ጋንታታት ይሳተፋ ከም ዘለዋ ካብቲ ቦታ ዝበጽሓና ሓበሬታ ኣፍሊጡ። ኣብቲ መኽፈቲ ስነ ስርዓት ፈጻሚ ጉዳያት ኤምባሲ ኤርትራ ኣብ ሱዳን ኣቶ ኢብራሂም ኢድሪስ ኣብ ዘስምዖ ቃል፣ ንወደብትን ኣካየድትን ናይቲ ንሓሙሽተ ኣዋርሕ ዝቕጽል ውድድር ድሕሪ ምምስጋን፣ ስፖርት ከምቲ ኣብ ምህናጽ ኣካላትን ምጥርናፍ መንእሰያትን ኣብ ምድንፋዕ ህዝባዊ ዲፕሎማሲ እውን ልዑል ተራ ከም ዘለዎ ብምጥቃስ፣ ኤምባሲ ዘድሊ ደገፍ ክገብር ዘለዎ ድልውነት ኣነጺሩ። ወኪል ሚኒስትሪ መንእሰያትን ስፖርትን ሱዳን ኣሰይድ ኣይመን ሰይድ ሰሊም ብወገኑ፣ ስፖርታዊ ውድድራት ማዕረቲ ኣብ ኣካላውን ስነ ኣእምራውን ህንጸት መንእሰያት ዘለዎ ግደ፣ ኣብ ምሕያል ዝምድናታት ኣህዛብን ሃገራትን ዘሎ ኣበርክቶ እውን ብቐሊሉ ከም ዘይጥመት ብምጥቃስ፣ ደገፍ ሚኒስትሩ ኣረጋጊጹ። ኣብቲ ስነ ስርዓት ኣቦ ወንበር ሃገራዊ ኮሚቴ ኦሎምፒክ ሱዳን፣ ኣቦ ወንበር ማያዊ ውድድራት ምብራቕን ቀርኒ ኣፍሪቃ፣ ከምኡውን ሓለፍቲ ማሕበራት ምሕዝነት ኤርትራን ሱዳንን ካልኦት ዕዱማትን ተረኺቦም ነይሮም። ኣብዚ ውድድር እዚ ጋንታታት ቀይሕ ባሕሪ፣ ኣልነስር፣ ላሳለ፣ ኢትሓድ፣ ኣዱሊስ፣ ፈንቅል፣ ዳህላክ፣ ማያት ከሞም፣ ሻሊኪ፣ ሰቲት፣ ተስፋን ናቕፋን ዝተሰምያ ጋንታታት ይሳተፋ ኣለዋ። ኣብ ንኡስ ዞባ ሻምብቆ ካብ እንስሳታት ናብ ሰብ ዝመሓላለፍ ሕማማት ብሓፈሻ ሕማም ፍሮማይ፣ ምቑላዕን ሕማም ዕቡድ ከልብን ድማ ብፍላይ ንምክልኻል ዝዓለመ ወፍሪ ክታበት ጥሪት ተኻይዱ። በዚ ብሚኒስትሪ ሕርሻን ናይ ስራሕ መሻርኽቱን ዝተሰላሰለ ወፍሪ ልዕሊ 18,000 ከብቲ፣ ልዕሊ 32,600 ጠለ በጊዕ ከምኡውን 3,000 ኣኽላባት ከም ተኸትቡ ወኪል ኢሪና ሓቢሩ። እቲ ወፍሪ ክታበት ብዓይነቱ ናይ ፈለማ ምዃኑ ዝጠቐሰ ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ መድሃኒት እንስሳ ኣቶ መንግስተኣብ ዑቕባጋብር፣ መሻርኽቲ ኣካላት ንዘርኣይዎ ምውህሃድን ምትሕብባር ሓረስቶትን ሞጊሱ። ሕማም ምቑላዕ ካብ ጥሪት ናብ ሰብ ዝመሓላለፍ ሓደገኛ ሕማም ምዃኑ ዝጠቐሰ ኣቶ መንግስተኣብ፣ ሓረስቶት ጥዕናኦምን ጥዕና ስድራ ቤቶምን ንምሕላው ዘይፈልሐ ጸባን ዘይበሰለ ስጋን ከወግዱ፣ ከምኡውን ኣብ ከባቢኦም ናብ ዝርከባ ትካላት እናተመላለሱ ጥዕና ጥሪቶም ከውሕሱ ኣዘኻኺሩ። ወነንቲ ጥሪት ኣብ ዝሃብዎ ርእይቶ፣ ውጽኢት ናይቲ ብሚኒስትሪ ሕርሻ ዝካየድ ወፍሪ ክታበትን ሞያዊ ምኽርን ብግብሪ ይርእይዎ ከም ዘለዉ ብምሕባር፣ ንምዕዋቱ ብልዑል ንቕሓት ከም ዝሳተፉ ኣረጋጊጾም። ኣብ ንኡስ ዞባ ሓጋዝ ዘይሕጋዊ ንግዳዊ ንጥፈታት ብሓፈሻ ዘይምኽኑይ ምውሳኽ ዋጋታትን ናይ ተጠቃምነት ዕለቱ ዝወደቐ ሃለኽትን ድማ ብፍላይ ንምቁጽጻር ዕቱብ ስጉምቲ ይውሰድ ኣሎ። በዚ መሰረት ጉድለት ዝተረኽበን ትካላት ናይ ገንዘብን ንውሱን መዓልታት ናይ ምዕጻውን ስጉምቲ ይውሰደለን ከም ዘሎ ሓላፊ ምቁጽጻር ሕግን ስርዓትን ናይቲ ንኡስ ዞባ ኣቶ ዜናዊ እስጢፋኖስ ሓቢሩ። ገለ ካብተን ዝተቐጽዓ ትካላት ንብረት ከለወን የብልናን ዝበላ ምዃነን ዝጠቐሰ ኣቶ ዜናዊ፣ እተን ዝበዝሓ ምስ ዳግማይ ምእዋጅ ቅጥዕታት ምክልኻል ኮቪድ-19 ዘይምኽኑይ ወሰኽ ዋጋ ምዃነን ኣረዲኡ። ኣብ ንኡስ ዞባ ሓጋዝ ኣስታት 400 ዝተፈላለያ ትካላት ወሃብቲ ኣገልግሎት ኣለዋ። ኣብ ዜና ወጻኢ፣ ሓይሊ ባሕሪ ኢራን ትማሊ 4 ጥሪ ናይ ጽዕነት መርከብ ደቡብ ኮርያ ኣብ ማያት ወሽመጥ ዓረብ ከም ዝሓዘ ኣፍሊጡ። እታ ቀመማት ጽዒና ምንባራ ዝተገልጸት መርከብ ምስ 20 ሰራሕተኛታታ ተታሒዛ ከም ዘላ ዝተኣመነ መንግስቲ ደቡብ ኮርያ ብህጹጽ ክትልቀቕ ጸዊዑ ኣሎ። ሰራሕተኛታት ናይታ መርከብ ዜጋታት ደቡብ ኮርያ፣ ቪየትናም፣ ኢንዶኔዥያን ሚያንማርን ምዃኖም ተፈሊጡ። እታ 7200 ቶን ኢታኖል ዝተባህለ ቀመም ጽዒና ምንባራ ዝተሓበረት መርከብ ኮነ ኢልካ ነቲ ማያዊ ኣካል ንምብካል ከም ተለኣኸት እያ ማዕከናት ዜና ኢራን ዝወቕሳ ዘለዋ። በዚ ድማ መንግስቲ ኢራን ነቲ ጉዳይ ብዕቱብ ክሕዞ ከም ዝኽእል ናይ ቀረባ ተዓዘብቲ ይጠቕሱ። መንግስቲ ኢራን ኣብ ማያት ወሽመጥ ዓረብ ንዝካየድ ምንቅስቓሳት ንምቁጽጻር ሓይሊ ባሕሩ ንምሕያል ከም ዝሰርሕ ክገልጽ ጸኒሑ እዩ። ኣብ ሪፓብሊክ ማእከላይ ኣፍሪቃ ኣብ ዝተኻየደ ከቢድ ጸጥታዊ ስግኣት ዝሰፈኖ ምርጫ ፕሬዚደንት ፋውስቲን ተዋዴራ ዳግማይ ተዓዊቱ። ፕሬዚደንት ፋውስቲን ተዋዴራ 53 ሚእታዊት ድምጺ ብምርካብ ከም ዝተዓወተ ኮሚሽን ምርጫ እታ ሃገር ኣፍሊጡ። እቲ ምርጫ ብሰንኪ ጸጥታዊ ስግኣት ኣብ ብርክት ዝበላ መድመጺ ነቑጣታት ክካየድ ከም ዘይከኣለ እዩ ዝግለጽ። እዚ ከምዚ ኢሉ እንከሎ፣ ዕጡቓት ተቓወምቲ ወገናት ኣንጻር ዒላማታት መንግስቲ ዘካይድዎ መጥቃዕትታት የሐይልዎ ብምህላዎም፣ ፕሬዚደንት ፋውስቲን ተዋዴራ ጸጥታዊ ብድሆታት ይጽበዮ ከም ዘሎ ምስ ኩነታት እታ ሃገር ቅርበት ዘለዎም ወገናት ይጠቕሱ። ኣብታ ሃገር ካብ 2013 ብዝተኸስተ ዓሌታውን ሃይማኖታውን መልክዕ ዝሓዘ ግጭት ኣሽሓት ሰባት ከም ተቐትሉን ሚልዮናት ከም ተመዛበሉን ጸብጻባት የረድኡ። ውድብ ሕቡራት ሃገራት ነቲ ግጭት ንምህዳእ ልዕሊ 12,000 ዓቃብ ሰላም ሰራዊት ልኢኹ እኳ እንተሎ፣ ዛጊት እወታዊ ለውጢ ከም ዘይተረኽቦ ተዓዘብቲ ይገልጹ። መንግስቲ ታይላንድ ኣብ ሃገሩ እናዛየደ ዝመጽእ ዘሎ መልከፍቲ ኮቪድ-19 ንምቁጽጻር ህዝቢ ካብ ኣባይቱ ከይወጽእ ትእዛዝ ኣመሓላሊፉ። እቲ መንግስቲ ነዚ ንክልተ ሳምንታት ዝጸንዕ ትእዛዝ ዘመሓላለፈ፣ ኣብታ ሃገር መጠን መልከፍቲ ኮሮና ቫይረስ ብልዑል ናህሪ ብምውሳኹ እዩ። እዚ ከምዚ ኢሉ እንከሎ፣ መንግስቲ ታይላንድ ከተማ ባንኮክ ኣብ ትርከበን ልዕሊ 28 ከተማታትን ኣውራጃታትን ዝለዓለ ናይ ሓደጋ መጠንቀቕታ ኣዊጁ ኣሎ። ብዘይካዚ እቲ መንግስቲ ኣብያተ ምግቢ፣ መስተን ለይታዊ ትልሂትን ክዕጸዋ ትእዛዝ ኣመሓላሊፉ ከም ዘሎ ተፈሊጡ። ሓያሎ ሃገራት ለበዳ ኮሮና ቫይረስ ንምግታእ ኣፋኺሰንኦ ንዝጸንሓ ማሕበረ ቁጠባዊ እገዳታት ዳግማይ የትርርኦ ምህላወን ይግለጽ። ነፈርቲ ብእትስከም መርከብ ኲናት ዝምራሕ ናብ ወሽመጥ ዓረብ ተዋፊሩ ዘሎ ቃፍላይ መራኽብ ኲናት ኣሜሪካ ንዘይተወሰነ እዋን ናብቲ ወሽመጥ ክጸንሕ ምዃኑ ቤት ጽሕፈት ምክልኻል ኣሜሪካ ፔንታጎን ብ3 ጥሪ ኣፍሊጡ። እዚ ኣብ ወሽመጥ ዓረብ ን10 ኣዋርሕ ተዋፊሩ ዝጸንሐ ወተሃደራዊ ሓይሊ ኣሜሪካ ኣብ ምዝዛም ዝሓለፈ ወርሒ ታሕሳስ ናብ ሃገሩ ክምለስ ትእዛዝ ተዋሂብዎ እኳ እንተነበረ፣ መንግስቲ ኢራን ኣብ ልዕሊ ፕሬዚደንት ዶናልድ ትራምፕን ካልኦት ላዕለዎት ሰብ መዚ ኣሜሪካን ድሕሪ ዘቕረብዎ ምፍርራህ፣ ፔንታጎን ነቲ ስጉምቲ ክወስድ ከም ተገደደ እዩ ዝገልጽ ዘሎ። ቤት ጽሕፈት ምክልኻል ኣሜሪካ ምስ ኢራን ተፈጢሩ ዘሎ ምትፍናን ንምፍዃስን ምትእምማን ንምፍጣርን ነቲ ወተሃደራዊ ሓይሊ ካብቲ ምስ ኢራን ዘዳውብ ወሽመጥ ክኣልዮ ወሲኑ ምንባሩ እዩ ዝሕብር። ኣብ ዓመታዊ ዝኽሪ ናይቲ ኣሜሪካ ኣብ ከተማ ባቕዳድ ብዘካየደቶ መጥቃዕቲ ሰብ ኣልቦ ነፋሪት ዝተቐንጸለ መራሒ ሓለዋ ሰውራ ኢራን ነበር ጀነራል ቃስም ሱሌማኒ፣ ሓያሎ ሰብ መዚ ኢራን ኣብ ልዕሊ ላዕለዎት ሰብ መዚ ኣሜሪካን ኣዘዝቲ ናይቲ ኣብ ማእከላይ ምብራቕ ተዋፊሩ ዝርከብ ሰራዊት እታ ሃገርን ሕነ ከም ዝፈድዩ ምግላጾም እዩ ዝቃላሕ ዘሎ። ብዘይካዚ ፔንታጎን፣ ኢራን ኣብ ልዕሊ ዕላማታትን ረብሓታትን ኣሜሪካ ኣብ ማእከላይ ምብራቕ መጥቃዕቲ ንምፍጻም ወጢና ምህላዋ ዘነጽር ሓበሬታ ከም ዘሎ እዩ ዝገልጽ ዘሎ። በዚ ድማ ምትፍናን ክልቴና ሃገራት ተኣፋፊ ኣንፈት ሒዙ ይጓዓዝ ከም ዘሎ ምስቲ ጉዳይ ቅርበት ዘለዎም ተንተንቲ ይገልጹ። ብ3 ጥሪ ኣብ ከተማ ጣህራንን ባቕዳድን ሕነ ናይቲ ብኣሜሪካ ዝተቐንጸለ ኣዛዚ ሓለዋ ሰውራ ኢራን ዝነበረ ጀነራል ቃስም ሱሌማኒ ክፍደ ዝጽውዕ ሰላማዊ ሰልፍታት ከም ተኻየደ ይዝከር።